ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ካልኣይ ክፋል። ኣብቲ መሕብኢ። ምዕራፍ 9። ናብቲ ዓይኒ ምድሪ። ንቪያንን ኣጎስቲንን ድሕሪ ምፍናወይ ናብተን ክልተ ብጾተይ ተሓወስኩ። ፓስተር ሙሩንዚ ላምፓዲና ሒዙ ንታሕቲ ናብ መደቀሲኡ ገጹ ሒዝና ኸደ። የዕንትና ደድሕርቲ መብራህቲ እንዳሰዓበ መጨረሽትኡ ናብ ሓደ ንደገ ዘውፅእ ዝመስል ማዕጾ በጻሕና። ነቲ ማዕጾ ኸፊቱ "ኣብዚ ኢኽን ክትጸንሓ" ብምባል ምስቲ ሓድሽ ገዛና ኣላለየና። ሓንቲ 120 ብ90 ሜትሮ ትኸውን ንእሽቶ ዓይኒ ምድሪ እያ። ፍርቂ ናይቲ መንደቕ ብጻዕዳ ማቶኔላ ዝተሰርሐ ብምዃኑ ናይቲ ላምፓዲና መብራህቲ የንጸባርቕ ነበረ። እታ ክፍሊ ክትቅመጠላ ሲትረፍ ነዛ ኮፍ ክትብለላ እኳ ትኽእል ኣይነበረትን። ንንፋስ መእተዊ ተባሂላ ንእሽቶ መስኮት ኣብ ጥቓ እቲ ናሕሲ ነይራ። ንሳ ኸኣ ብቐይሕ ጨርቂ ተሸፊና ነበረት። ስለዚ ነታ ክፍሊ መሊሳ ጸባብ ከም እትመስል ገበረታ። ሽዱሽቴና ከመይ ኢልና ኣብቲ ክፍሊ እቲ ክንኣቱ ከም እንኽእል ክንግምቶ ሸገረኒ። እንተኾነ ግን ፓስተር ሙሩንዚ ኮብኪቡ ምስ ኣእተወናስ ጭቕጭቕ ኢልና ኣተናድኣ። ኣብዚ እትጸንሓሉ ግዜ ድምፂ ክትገብራ የብልክንን። እዚ ማለተይ ከዓ ብፍጹም ድምፅኽን ክስማዕ የብሉን ማለት እዩ በለና። ዝኾነ ድምፂ እንተጌርክን ክትሞታ ምዃንክን ፍለጣ። እንተሰሚዖምኽን ክረኽቡኽን እዮም። ድሕሪኡ ምማትክን እዩ። ኣብዚ ምህላውክን ዝኾነ ሰብ ክፈልጥ የብሉን። ወላ ደቂ። ተረዲእኩን ዶ? እወ ፓስተር፣ ኣድመፅና ኩልና። ባኞ ኾነ ናይ ዓይኒ ምድሪ ማይ ከይትውልዓ በለና ናብ ገጹ እናብርሀ። በቲ ሓደ ሸነኽ ናይቲ መንደቕ ካልእ ዓይኒ ምድሪ ኣሎ። ምስ እዛ ንስኽን ዘለኽንኣ ዓይኒ ምድሪ ካብ ተመሳሳሊ መስመር ማይ እዩ ዝጥቀም። ስለዚ ግድን ማይ ክትጥቀማ እንትኾንክን ንሱ ክውላዕ እንከሎ ኣብ ተመሳሳሊ ሰዓት ክኸውን ኣለዎ። ተረዲእክናኒ? እወ ፓስተር። እተን ናይ መወዳእታ ቃላቱ ላምፓዲና ድሕሪ ምጥፍኡ ዝተዛረበን እየን። ከም ዝመስለኒ ኣብዚ ሰሙን እዚ ወይ ቅድሚኡ ምቕታል የቋርጹ ይኾኑ እዮም። እንተ ተጠንቂቕክን እዛ ሕማቕ እዋን ክትሓልፈልክን እያ። ከይረኽቡኽን ተስፋ ገብር። ምኽንያቱ እንተረኺቦምኽን ስዒቡ ዝመጽእ ፍሉጥ ነገር እዩ። ጽቕጥቅጥ ኢልና ኣብቲ ክፍሊ ተሸጋሺግና ድሕሪ ምእታውና ገዲፉና ማዕጾ ዓጽዩ ኸደ። ካብ ትንፋስ ሓድሕድና ዝወፅእ ዝነበረ ሙቐት ንሓድሕድና ተለጋጊብና ብምንባርና እውን ኣብ ኣካላትና ዝፈጠሮ ረሃፅ ስግድግድ ኢልኒ ሃለዋተይ ከጥፍእ ደለኹ። ኮፍ ክንብል እኳ እንተፈተና ኩልና ኣብ ሓደ እዋን ክንንቀሳቐስ ዝኽእለና እኹል ቦታ ግን ኣይነበረን። እተን ንውሕ ዝበልና ኣርባዕተ ኣብ መንደቕ ልግብ ኢልና ሸተት ኢልና ንታሕቲ ምስ ወረድና ነተን ዝተረፋ ክልተ ኣባና ኮፍ ነብለን ወይ ንሓቑፈን ማለት እዩ። ሰዓት 3 ናይ ንጎ ኮይኑ እኳ እንተነበረ ካባና ዝደቀሰት ኣይነበረትን። ድምፂ ናይ ዕንጭራርን ናይ ትንፋስናን ጥራይ እዩ ዝስማዕ። ብጩቕ ኢላ ክትዛረብ ዝደፈረት ከዓ ኣይነበረትን። ብውሽጠይ እግዚኣብሔር ንቪያንን ኣጎስቲንን ክከላኸለሎም ንወለደይን ዳማስንን ከዓ ከዕቁቦም ጸለኹ። ንፓስተር ሙርንዚ ናብዛ ዓይኒ ምድሪ ንኸምጽኣና ስለ ዘብርሃሉ እናመስገንክዎ። ምኽንያቱ ካብቲ ዝቐነኽዎ ኣብዛ ዓይኒ ምድሪ ንመጀመርያ ግዜ ውሕስነት ተሰማዓኒ። ኣነ እዚ ኩሉ መዓልቲ ኣብ ገዝኦም ተመላሊሰ ህላዌ ናይዛ ዓይኒ ምድሪ ካብ ዘየስተውዓልኩስ ካልእ ሰብ ኣስተውዒልላ ክኸውን ዘሎ ተኽእሎ ትሑት እዩ። ንፓስተር ምሩንዝ እውን ህይወቱ ንሓደጋ ኣቃሊዑ ከዕቁበና ፍቓደኛ ብምዃኑ እግዚኣብሄር ክባርኾ እናጸለኹ ኣብ መንጎ ጸሎተይ ናይ ሕርቃን ስምዒት ስግድ ስግድ በለኒ። ንሓወይን ንኣጎስቲንን ኣብ ጸልማት ምስዳዱ መዓጓጉርተይ ርስን ርስን ክሳብ ዝብለኒ ቁጥዐ ተሰማዓኒ። እግዚኣብሄር ይቕረ ክብለሉ ክሕግዘኒ ጸለኹ። ወርሒ እቲ ጎልቢብዋ ዝነበረ ደበና ምስ ተቐንጠጠ፣ ሃሳስ ብርሃን ነቲ ኣብታ መስኮት ተንጠልጢሉ ዝነበረ ቀይሕ ጨርቂ ሰንጢቑ ብመጠኑ እውን እንተኾነ ገጽ ሓድሕድ ክንርኢ ሓገዘና። እተን ፍሩያት ኣዒንታ በቲ ናይ ወርሒ ብርሃን ዘንጸባርቓ ዝነበራ ኣብ ጎነይ ኮፍ ኢላ ዝነበረት ጽልም ኢላ ምጭውቲ ጓል 14 ዓመት ኣታናስያ እያ። እታ ንሳ ሓቒፋታ ዝነበረት ጓል 12 ዓመት ቤታ ትበሃል። ናይ ቤት ትምህርታ ዲቪዛ ተኸዲና እንከላ ምስ ኣዲኣ እያ መጺኣ። ኣዝያ ሰጊኣን ግር ኢልዋን ነይሩ። ካብ ኣታናስያ ወሲደ ክሳብ ትድቅስ ሓቖፍክዋ። ፊተይ ኮፍ ኢላ ዝነበረት ካብ ኩልና ዕድመ ድፍእ ዘበለት ጓል 55 ዓመት ተረዝያ። ወይዘራዝር ሩዋንዳ ዘዘውትርኦ ሕብራዊ ባህላዊ ክዳን እያ ተኸዲና። ካብ ኩላትና ንላዕሊ ዝተጨነቐት ትመስል። ምኽንያቱ ካብቶም ሽዱሽተ ደቃ እተን ክልተ ማለት ክላራን ሳንዳን ጥራይ እየን ምስኣ ዝነበራ። ክላራ ኣዝያ ቀያሕ ኮይና ብዕድመ መሰታይ ትኸውን እያ። ኣዝያ ጭንቕትን ቁጥብትን ኮይና ናብ ዝኾነት ካባና ኣይትጥምትን እያ ነይራ። ንእሽቶ ሓፍታ ሳንዳ ካብ ኩልና ዝነኣሰት ማለት ጓል 7 ዓመት ተፈታዊት ምቅርቲ ቆልዓ ኮይና ብዘገርም መልክዑ ካብ ኩላትና ዝሃድአት እያ ነይራ። ወላ ኣብቲ ንሕና ንርዕደሉ እዋን እውን እንተኾነ በኽያ ኣይትፈልጥን። ዝኾነ ናይ ፍርሒ ስምዒት እውን ርእየላ ኣይፈልጥን። ከም ዝመስለኒ እቲ ኩሉ ኣብኡ ዘሕለፍናዮ መዓልታት ምስኡና ኣይነበረትን። እቲ ተደጋጋሚ መጠንቀቕታ ናይ ፓስተር ካብ ዝፈጠረልና ስግኣት ዝተላዕለ፣ እቲ ኣዝዩ ኣረብራቢ ዝነበረ መቓምጦና ክነተዓራሪ እኳ ኣይደፈርናን። ኣዕሚቕና ከነተንፍስ እውን ፈራሕና። እታ እንኮ ንኸባቢ 3 ደቂቕ ጠጠው ኢልና ዳግማይ ናብቲ ተመሳሳሊ ኣረብራቢ ኮፍ ኣባህላ ንመለሰላ ለይቲ ኣብ ኣጋ መውግሒ እያ ነይራ። መሬት ምስ ወግሐ ኣብቲ ግራብ ናይ እንዳ ፓስተር ምሩንዚ ዝሓደራ ጨራሩ ክዝምራ ጀመራ። ብናጽነተን ኣዝየ ቀኒኤ። ጨራሩ ኾንክን ምፍጣርክን ኣዚኽን ዕድለኛታት ኢኽን። ንሕና ደቂ ሰብ ከኣ ኣርኣያና ንሓድሕድና ንዋዳእ በልኩ ብውሽጠይ። ቀዳመይቲ መዓልትና ኣብ ሽቓቕ ኣዚና ደኺምና፣ ጠሚና፣ ተጸቓቒጥናን ሃሩር ሞይትናን ኣሕለፍናያ። ድቃስ ዝሕሰብ ኣይኮነን። ከም ገለ ቀም እንተቢለ ኩርናዕ ኢድ ናይ ሓንቲኤን ኣብ መሰንገለይ ይስቕስቐኒ ወይ እግረይ ተጨቢጡ ቃንዛ የተንስኣኒ። ኣብ ኣጋ ምሸት ፓስተር ምሩንዚ ምስ ሓደ ሰብ ክዘራረቡ ሰማዕና። ኣይፋሉን፣ ኣይፋሉን፣ በለ ፓስተር። እዚ ትብሎ ዘለኻ ኣነ ይውዕሎን እየ። ኣነ ጽሩይ ሁቱ እየ። ኣብ ገዛይ ከመይ ኢለ ቱትሲ ክሓብእ እኽእል? ኣብዚ ዝኾነ ቱትሲ የለን። ትማሊ ሰዲደዮም። ንሓድሕድና ብዓቢ ራዕዲ ንጠማመት ነበርና። ኣነ ሕጊ መንግስቲ ዘኽብር ሰብ እየ፣ ቀጸለ ፓስተር። ንስኹም እውን ነዚ ትስሕትዎ ይብልን እየ። ኣነ ቀንዲ ስግኣተይ እቶም ተቐናቐንቲ ቱትሲ ሰብ ሰዲዶም ከየጥቅዑኒ እዩ። ሓቀኛ ሁቱ ምዃነይ ዋጋ የኽፍል እዩ። ብጽቡቕ ዓይኒ ዝጥምቱኒ ይመስለንን። እቲ ምስ ፓስተር ዝዘራረብ ዝነበረ ሰብ ብምኻዱ ቁሩብ መስተርሆት ተሰማዓና። ፓስተር ሙሩንዚ ንዓና ኸድሕን ኢሉ ሓሶት ይዛረብ ብምጽንሑ ኣሕሊፉ ኣይህበናን እዩ ዝብል እምነት ገበርኩ። ሕጂ እኳ ኣማራጺ እውን የብሉን። ምኽንያቱ ኣሕሊፉ እንተሃበና እውን ሓቢእና ብምንባሩ ከም ላንጋ ላንጋ ወይ እውን ንዓሌት ሁቱ ከም ዝኸድዐ ቆጺሮም ልክዕ ከማና ክርእይዎን ክቐትልዎን ይኽእሉ እዮም። ቤታ ገና ኣብ ሕቑፈይ ደቂሳ ነይራ። ብዕምቆት ኣስተንፈስኩ። ንእሽቶ እንከለኹ ኣብ ሕቑፊ ኣደይ ሽጉጥ ክብል ተዘከረኒ። ነደይ ምስ ዘከርኩ ኸኣ ሕዝን በልኩ። ኣብ ህይወተይ ደሃይ ስድራይ ክጠፍኣኒ እዚ ንመጀመርያ ግዜ እዩ። ንእሽቶ ቐም ምስ ኣበልኩ ኸኣ ክሓልም ጀመርኩ። ከምዚ ቪያንን ኣጎስቲንን ዳማሰንን ማዕጾ ናይ እንዳ ፓስተር እንዳኳሕኩሑ እንከለዉ፣ ገዛና ድማ ኣብ ድሕሪኦም ቃልቃል ክትብል ትረኣየኒ። ኣደይ ኣብ ሞተር ብሽክለታ ናይ ኣቦይ ተሰቒላ፣ "ደቀይከ ምስ መን ክተርፉ እዮም?" እንዳበለት ከላ ድማ፣ ሕልመይ ገና ከይወዳእኩ ፓስተር ሙሩንዚ ማዕጾ ክፍት ኣቢሉ ዝተጠጠቐ ድንሽን ባልደንጓን ኣቐሚጡልና ቃል ከየስተንፈሰ ወጸ። ሰዓት 11 ናይ ለይቲ ኣቢሉ ይኸውን። ንኸባቢ ክልተ መዓልቲ መግቢ ለኸፍናን ዝነበርና። ነቲ ሸሓኒ በብወገንና መጥቃዕቲ ኸፈትናሉ። ኣእዳውና ብዘይ መጠን ረሲሑ ብምንባሩ፣ ከም ጸገም ከይቆጸርና ኸኣ ነቲ መግቢ ኣብ ኣፍና ክንሰትቶ ጀመርና። ፓስተር ድሕሪ 5 ደቂቕ መብልዒ ዝኾነና ፋርኬታ ሒዙ ኣብ ዝመጸሉ፣ እቲ መግቢ ድሮ ኣቃቢጽናዮ ነይርና። ቅድም ናብቲ ሸሓኒ፣ ደሓር ብድንጋጼ ናባና ጠሚቱ ኸይዱ፣ ፍርናሽ ሒዙልና መጸ እሞ፣ "ኣዝኽን ደኺምክን ስለ ዘለኽን ደቅሳ" ኢሉና ማዕጾ ዓጽዩ ኸደ። ንግሆ ምስ ተበራበርና ኣብ ሓደ እዋን ክንንቀሳቐስ ስለ ዘይንኽእል በብተራ ኣእጋርና ክንንቀሳቐስ ጀመርና። ንሓድሕድና ምዝራብ ስለ ዘይከኣል ድማ ንዝተረፈ ግዜና ከሳልየና ዝኽእል ናይ ምልክት ቋንቋ ፈጠርና። በቲ ዝተጨባበጠ እጋረይ ዝፈጠሮ ቃንዛ እናተጨማገግኩ፣ እዚ ኹናት ምስ ተወደአ ብዛዕባ ንኣሕዋተይን መሓዙተይን ዝብሎም ሓሰብኩ። ከመይ ዝበለ ከቢድ ሽግር ኣሕሊፈ መስለኩም? ለይትን መዓልትን ኣብ ሓንቲ እግርኻ እኳ ክትዕጽፍ ዘይትኽእል ዕንጭቑሊት ዓይኒ ምድሪ ምስ ሓሙሽተ ዘይፈልጠን ኣዋልድ ኣሕሊፈዮ። ጅግና ምሽ? እናበልኩ ክጀሃረሎም ተራእየኒ። እዚ ፈንጠዝያ እዚ ነዊሕ ከይጸንሐ ግን ናብቲ ሓቀኛ ኩነታተይ ተመለስኩ። ወለደይ ካብቲ ዝቃጸል ዝነበረ ገዛና እንዳሃደሙ፣ ዳማሰን ምስ ጉይ ስምዒቱ ካባይ ክኸይድ እንከሎ፣ ቪያንን ኣጎስቲንን ኣብ ሌጣ መከላኸሊ ዘይብሉ ጎልጎል ክዕነንዩ ተራእዩኒ። ምስጋና ንኣምላኽ ይኹን፣ ኣይማብል ሓወይ ኣብ ሰኔጋል ዝጸንሐ። ኣብ መንጎኡ ኸኣ ንነፍሰይ ከም ስስዕትን ዓሻን ቆጸርኩዋ። ምኽንያቱ ኣሽሓት ኣብ ኣፍ ደገ ገዛና ህይወቶም ከድሕኑ ተኣኪቦም ዝነበሩ ሰባት እንታይ ኮይኖም ይኾኑ? መሕብኢ ረኺቦም ዶ ኾኑ ወላስ ፈቐድኡ ተቖራሪጾም ደሞም ተወዲኡ ክሳብ ዝሞቱ ይጽበዩ ኣለዉ? ዝብሉ ሕቶታት ሓዲገ ኣብ ቤተሰበይ ጥራይ ምትኳረይ ሕልናይ ወቐሰኒ። ተራይ በጺሑ ኣእጋረይ ክዝርግሕ እናበልኩ ብደገ ብርቱዕ ድምጺ ተሰምዐ። ናይ ኣማኢት ሰባት ድምጺ እዩ። ገሊኦም ክጭድሩ እንከለዉ፣ ገሊኦም ይጭርሑ ነበሩ። እቶም ቀተልቲ ምምጽኦም ከኣ ሻቡ ተረዳእና። ኣብ ጫካ ኾነ ኣብ ሩባታት ካብ ዘለውዎ ንህደኖም። ኣብ ቤተ ክርስቲያናት ረኺብና ካብ ገጽ ምድሪ ነጥፍኣዮም እናበሉ እዮም ዝጭርሑ። ተመጣጢረ ናብቲ መስኮት ገጸይ ብምብጻሕ ብሓንቲ ንእሽቶ ነዃል ናይቲ ጨርቂ ክርኢ ምስ ጀመርኩ፣ እተን ምሳይ ዝነበራ ሒዘን ከውርዳኒ ደለያ። ኣታናስያ ተገሪማ ርእሳ እንዳነቕነቐት ቀስ ኢላ፣ "ውረዲ፣ ንሕና እዮም ዝደልዩ ዘለዉ፣ እንተሪኦም ኸኣ ኣኺሉና እዩ።" ኣይተገደስኩላን። ኣእዳወን ኣልጊሰ በታ ንእሽቶ ቀዳድ ምክትታለይ ቀጸልኩ። ሃንደበት ከም ዓንዲ ጨው ዘፍዝዘኒ ኩነታት ምስ ረኣኹ ግን ብኻ ዘይተቐልቀልኩ በልኩ። ኣማኢት ሰባት ልሕጺ ናይ ጉንድን ዝነቐጸ ቆጽሊ ናይ በናናን ተኸዲኖም፣ ወረ ገሊኦምሲ ኣቕርንቲ ናይ ኣጣል ኣብ ርእሶም ገይሮም ሰይጣውንቲ መሲሎም እዮም ዝዝንብዩ ነይሮም። እንተኾነ ግን መንነቶም ክሓብኣሎምሲ ኣይከኣለን። ካራ፣ ኲናትን ጎዘሞን እናወዛወዙ ይነጥሩን ይጭድሩን ይጉዕሩን ነበሩ። እቲ ጨፈርኦም ከኣ ኣጸያፊ፣ ዓሌታውን ሓደገኛን ጨፈራ እዩ ዝነበረ። ቅተሎም፣ ቅተሎም ኩሎም፣ ሓደ ኣይትሕደግ፣ ዓቢኦም ንእሽትኦም፣ መንእሰይ ኣይትሕደግ ኣረጊቶም፣ ቅተሎም ኩሎም። ንእሽቶ ተመን፣ ተመን ምዃኑ ይተርፎን እዩ እሞ ኣይተናሕስየሎም፣ ኩሎም ደምስሶም። ቅተሎም፣ ቅተሎም ኩሎም። እቲ ዘገርም ከኣ፣ እዞም ነዚ ጸያፊ ናይ ቅርሕንቲ ዜማ ዘዝይሙ ዝነበሩ ወታደራት መንግስቲ ወይ እውን እቶም ዘሳቕዩና ዝቐነዩ ምልሻታት ኣይኮኑን። ንሳቶምሲ ንቤት ትምህርቲ ምሳይ ዝወፍሩ ዝነበሩ መተዓብይተይን ጎረባብተይን፣ ወረ ገሊኦምሲ ኣብ ገዛና ኣተውቲ ወጻእቲ ምሳና ዝበልዑን ዝሰትዩን ዝነበሩ እዮም። ሓደ ካብኣቶም ካናጋ እዩ። ካናጋ ትምህርቲ ኣብይዎ ኣብ መንጎ ምስ ኣቋረጸ፣ ኣቦይ ህይወቱ ንኽዕሪ ዝተሓጋገዞ ዝነበረ መንእሰይ እዩ። ፊሊፕ ከኣ ካብ ክቱር ሓፋር ምዃኑ ንዝኾነ ሰብ ቁሊሕ ኢሉ ዘይጥምት ዝነበረ እዩ። ምስ እቶም ጉጅለ ቀተልቲ ግን ጽቡቕ ተወሃሂዱ ናብዝን ናብትን ይብል ነይሩ። ካብቶም ኣብ ቅድሚት ኮይኖም ነቲ ዕስለ ዝመርሑ ዝነበሩ ኸኣ ንዳማስን መሳርሕቱን ዓርኩን ዝኾኑ መምሃራን እዮም። ብምልኦም ኣብቲ ናይ ቅትለት ዓበድበድ ዝሳተፉ ዝነበሩን ደም ንጹሃት ሰባት ከፍስሱ ሃነፍነፍ ዝብሉ ዝነበሩ ሃንደበት ናብ ገዛ እንዳ ፓስተር ክኣትዉ ብምጅማሮም፣ እቲ ድምጺ ብኹሉ ሸነኻት ናይቲ ገዛ ከቃልሕ ጀመረ። ርኸቦም! ርኸቦም! ቅተሎም ኩሎም! ርእሰይ ጽሩርው ኢለኒ ጥንቅልዒት ናብተን ብጾተይ ወደቕኩ። ብፍርሒ ተወሪረ ሕልናይ ኣዕሪበ ብምንባረይ ብግቡእ ከስተንፍስ ከማን ኣይከኣልኩን። ብዘይካቲ ብትሑት ድምጺ፣ "ኦ ጎይታይ፣ ኣድሕነና" ኢለ ዝጸለኽዎ ጸሎት ካልእ ኣይዝከረንን። ሰይጣን ከኣ ነዛ ፈኻኽ እዚኣ ተጠቒሙ ሕሹኽ ክብለኒ ጀመረ። "ንምንታይ ኢኺ ናብ ኣምላኽ ትጽሊ? ኣይተስተውዕልን ዲኺ? ንሳቶም ብዙሓት እዮም፣ ንስኺ ኸኣ ሓንቲ ኢኺ። ናይ ምድሓን ትኽእሎ የብልክን። ኣይትድሕንን ኢኺ። ኣብ ውሽጢ እዚ ገዛ ኣትዮም ኩሉ ነዚ ክፍልታት ይፍትሽዎ እዮም ዘለዉ። ምርካብኪ ዘይተርፍ እዩ። ቅድም ክዕምጹኺ፣ ቆራሪጾም ድማ ክቐትሉኺ እዮም።" ልበይ ልዕሊ ዓቐን ክትሃርም ጀመረት። እንታይ ድምጺ እዩ እዚ? እታ ኣቦይ ዝሃበኒ ጻዕዳን ቀያሕን መቑጸርያ ኣብ ኢደይ ሒዘ፣ ኣዒንተይ ዓሚተ ብምሉእ ሓይለይ ግን ከኣ ብዘይ ድምጺ ክጽሊ ጀመርኩ። ጎይታይ፣ ኣብ ቅዱስ መጽሓፍ ዝኾነ ሰብ እንተለሚኑ ድላዩ ከም እትፍጽመሉ ተዛሪብካ ኣለኻ። ኣነ ሓንቲ ካብኣቶም እየ። በጃኻ ነዞም ቀተልቲ ኣብ መደቀሲ ናይ ፓስተር ምስ በጽሑ ኣዒንቶም ሸፍኖም። እዛ ዘለናያ ክፍሊ ከም ዘይርእይዋ ግበር። ንዳንኤል ካብ ኣፍ ኣናብስ ኣድሒንካዮ ኢኻ። ቆራጢሞም ከይበልዕዎ ከልኪልካዮ ኢኻ እሞ፣ እዞም ቀተልቲ ቆራሪጾም ከይድርብዩና ዕገቶም። እግዚኣብሔር፣ ከምቲ ንዳንኤል ዝረዳእካዮ ርድኣና። ካብቲ ካልእ እዋን ንላዕሊ ኣዕዚዘ ጸለኹ። እቲ ኣሉታዊ ሓሳባት ግን መንፈሰይ ይዘራርገለይ ነበረ። እቲ ናይ ጥርጣረ መንፈስ ኣብ እዛነይ ቀሪቡ፣ ልክዕ ከምዚ ሰይጣን ብኣካሉ ኣብ መንኩበይ ኮይኑ ዘዕገርግር ዘሎ መሰለኒ። ፍርሒ ብሰራውር ደመይ ኣቢሉ ኣብ ኩሉ ኣካላተይ ክዝራእ ተፈለጠኒ። "ክትሞቲ ኢኺ ኢማኩሊ።" እቲ ድምጺ ኣባጨወ። "ንገዛእ ርእስኺ ምስ ዳንኤል ተወዳድሪ ትሓፍርን? ብሓቂ ብድዕቲ ኢኺ። ዳንኤል እግዚኣብሔር ዘፍቅሮ በዓል ጽሩይ ልቢ እዩ። ነቢ እዩ። ቅዱስ እዩ። ንስኺ እንታይ ኢኺ? ዋላ ሓንቲ ኣይኮንክን። ቃንዛን ስቅያትን ይግብኣኪ እዩ። ክትሞቲ ይግብኣኪ እዩ። ነታ መቑጸርያ ልክዕ ከምዚ ምስ ኣምላኽ ተራኽበኒ መንገዲ ከርዋ ኣቢለ ሓዝክዋ። ጸሎተይ ከኣ ቀጸልኩ። እወ እግዚኣብሔር፣ ኣነ ወላ ሓንቲ ኣይኮንኩን። ንስኻ ግን መሓሪ ኢኻ። ኣነ ሰብ እየ፣ ድኽምቲ እየ። ንስኻ መሓረኒ፣ ሓጢኣተይ ከኣ ሕደገለይ። ነዞም ቀተልቲ ኸኣ ካብ ዘልግሶም። መታልሐይ ተረግ ተረግ በለኒ። እቲ ናይ ጸልማት ድምጺ ሕጂ እውን ኣብ ኣእምሮይ ኣድመጸ። ሕጂ ኸኣ እሞ ዘፍርሑ፣ ብቓላት ክትገልጾም ዘይትኽእል ስእልታት ክቐርጸለይ ጀመረ። ሬሳታት ፈቐድኡ ተዛሕዚሑ ኣሎ። ኣዴታት ውሉደን ኣብ ክልተ ክቑረጹ ብየዒንተን ይሪኣ ኣለዋ። ንገሊኤን ናጽልአን ካብ ማህጸነን ቀዲዶም የውጽለን ኣለዉ። ንስኺ ኸኣ ክትመሓሪ ትጽልዪ ኣለኺ። እተን ኣዴታት ውሉደን ክድሕኑለን ዘይጸለያ ዶ መስለኪ? ጸልየን እየን፣ እግዚኣብሄር ግን ኣይሰምዐንን። ንስኺ ፈታዊት ነብሳ ኢኺ። ካብዚኣተን ብምንታይ ኣብሊጹ ክርእየኪ ትምነይ? ኣይትሓፍርን ቁሩብ? እቶም ቀተልቲ ድሮ ኣብዚ ገዛ ኣትዮም እዮም። ንዓኺ ክቐትሉ እዮም ኣብዚ ዘለዉ። ርእሰይ ብጭንቀት ክትኮስ ደለየ። ነቶም ቀተልቲ "ቅተሎም፣ ቅተሎም ኩሎም" እናበሉ ዝጭድሩ ዝነበሩ ግን እሰምዖም ነይረ እየ። ነቲ ድምጾም ብውሽጠይ ተቓወምክዎ። ኖ፣ ኖ፣ እግዚኣብሄር የፍቅረኒ እዩ። ብፍርሒ ክጉባእ ኣይሓድገንን እዩ። ኣብዛ ዓይኒ ምድሪ ተጨፍሊቐ ክመውት ኣይፈቅድን እዩ በልክዎ። ምስሊ ናይ እግዚኣብሄር ኣብ ኣእምሮይ ክቐርጾ ፈተንኩ። ከምዚ ክልተ ድሙቕ ጻዕዳ ብርሃን ዘንጸባርቑ ዓበይቲ ኣዕኑድ ዝመስሉ ክልተ ኣእጋር ኣብ ቅድመይ ጠጠው በሉ። ከም ንእሽቶ ህጻን ኣብ ኣእጋር ኣዲኡ ዝጥምጠም ጥምጥም በልክዎ። ንእግዚኣብሄር ብብርሃኑን ሓይሉን ክበጽሓኒ፣ ነቲ ናይ ጸልማት ሓይሊ ድማ ካብ ውሽጠይ ከውጽእ ለመንክዎ። ኣብ እግርኻ ወዲቐ እልምነካ ኣለኹ ጎይታ። ከተድሕነኒ ከም እትኽእል ከኣ ኣይጠራጠርን እየ። ክሳብ ነዞም ቀተልቲ ካብዚ ገዛ ተውጽኦም ከኣ ኣይክሓድገካን እየ በልክዎ። እቲ መንጎ ጸሎተይን ናይ ሰይጣን ሕሹኽታን ዝነበረ ቅልስ ኣየዕረፈን። ጸሎተይ ከየባተኸ ይቕጽል፣ ናይ ሰይጣን ሕሹኽታ ድማ ከምኡ። ምስይ ምስ በለ ፓስተር ሙሩንዚ ማዕጾ ከፊቱ እንተረኣየ ኩልና ዓንዚዝና ጸናሕናዮ። ኣነ መቑጸርያይ ብኽልተ ኢደይ ቀጥ ኣቢለ ሒዘ ኣዝየ ደኺመን ብረሃጽ ተሓጺበን ነበርኩ። ኣዒንተይ ተኸፊቱ እኳ እንተነበረ ኣእምሮይ ኣብ ጸሎት ተጸሚዱ ብምንባሩስ መልእኽቲ ይቕበል ኣይነበረን። ተረዝ ድማ ብሓደ ኢዳ ዓይና ዓሚታ፣ በቲ ሓደ ኢዳ ድማ ቅዱስ መጽሓፍ ኣብ ልዕሊ ርእሳ ኣቐሚጣ ነበረት። ህጻን ቤታ ድማ ተንበርኪኻ ጭብጥብጥ ኢላ ኣብ ቅድሚኣ ኣእዳዋ ኣጣሚራ ትጽሊ ነይራ። ፓስተር ኣስማትና እኳ እንተጸውዓና ዝሰምዓቶ ግን ኣይረኸበን። መጨረሽትኡ ኸኣ ነቕኒቑ ኣበራበረና። ክስሕቕ ምስ ረኣኽዎ ኸኣ ግር ኢሉኒ ተደናጊረ ጠመትክዎ። "ክሳብ ሕጂ ዲኽን ትጽልያ ዘለኽን? ዓንተወይ ቅድሚ 7 ሰዓት እንድዮም ከይዶም" በለና። ንዓይ እተን 7 ሰዓታት ዝብለን ዝነበረ ደቓይቕ ከማን ኮይነን ኣይተሰምዓንን። ኣካላተይ ግና ተዳኺሙ እዩ። ከምዚ ገይረ ኣብ ጸሎት ሰጢመ ኣይፈልጥን። ናይ ሰይጣን ህላወ እውን ከምዚ ገይሩ ተሰዊጥኒ ኣይፈልጥን። ኣብ ኣዒንቲ እቶም ቀተልቲ እኩይ መንፈስ ክርኢ ኣብ ርእሲ ምኽኣለይ፣ ነቲ ገዛ ኣብ ዝፍትሽሉ ዝነበሩ እዋን ድማ እቲ ገዛ በቲ መንፈስ እቲ ተወሪሩ ከም ዝነበረ ኣስተውዒለ እየ። ድምጺ ናይ ሓይልታት ጸልማት ድማ ክሕረድ ምዃነይ ኣብ ኣእዛነይ ክሕሽኽሽኽ ውዒሉ እዩ። ፍርሐይ ክዕብልለኒ ብዘፍቀድኩ መጠን ነቲ መርዛም ሕሹኽታ ክኣምኖ እጅምር ነበርኩ። ብፍርሒ ቆርበተይ ተቐሊጡ ዝኸይድ ዘሎ ኮይኑ እስምዓኒ ነበረ። ኣቦይ ከየባትኽ ክጸሊ ዝብለኒ ዝነበረ ሓቂ እዩ። እዚ ፍርሒ እዚ ሙሉእ ኣድህቦይ ኣብ እግዚኣብሄር ብምግባር ጥራይ እየ ዝሓልፎ ዝነበርኩ። ነዚ ውግእ እዚ ክዕወተሉ እንተኾይነ፣ በቲ ውሽጠይ ዘሎ ሓይሊ ጥራይ ምዃኑ ኣስተብሃልኩ። ኩሉ እቲ ኣብ ውሽጠይ ዝነበረ ሰናይ ነገራት፣ ማለት ትብዓት፣ ተስፋ፣ እምነት ኣብ ዘየቋርጽ ፈተና ብምንባሮም፣ እምነተይ እንተጥፊኤ ህይወተይ ከም ዝኸስር ኣይጠፍኣንን። ትውክልተይ ኣብ እግዚኣብሄር እንተገይረ ዝዕወተሉ። እቶም ቀተልቲ ምስ መጹ ዝነበረና ራዕዲ ምስ ጥሜት ተደሚሩ ንኹልና ኣዳኺሙና እዩ። ፓስተር ሙሩንዚ ምግቢ ሒዙልና ምስ መጸ ኸኣ ጥሜት ተሓላሊፉና ግዲ ኮይኑስ፣ ኣመት ክገብር ፍርቂ ለይቲ ምስ መጸ እቲ መግቢ ከይተተንከፈ ጸንሖ። ፓስተር ደጊሙ ለይቲ መጸና እሞ ብርቱዕ ዝናብ ይዘንብ ስለ ዝነበረ ብዘይ ስክፍታ ከዕልለና ጀመረ። ሎሚ ዓቢ ዕድል ኢና ጌርና። ኣብ ዘይፈተሽዎ ቦታ ኣይነበረን። ሕሉፍ ሓሊፎም ነቲ ኹምራ ዒባ ፍሒሮሞ። ኣብ ትሕቲ ፍርናሽ፣ ትሕቲ ርማድዮ፣ ኣብ ቦሎፎን ፈቲሾም። ጎዞሞታቶም ኣብ ቦርሳታተይ ብምሽካል ድማ ህጻናት ቱትሲ ሓቢኤ ከይከውን ፈቲሾሞ። ከምዚ ዕቡት ከልቢ ናብዝን ናብትን ይብሉ ነይሮም። የዕንቶም ደም እዩ መሲሉ ነይሩ። ከም ዝመስለኒ ሓሽሽ ይጥቀሙ እዮም። ኣብ መደቀሲየይ ምስ በጽሑ ግን ከይፈተሽዎ ሓሊፎም። ንሕጂ መደቀሲኻ ኣይንዘራርጎን ኢና፣ ኣብ ቀጻሊ ግን ዘይተርፍ እዩ ኢሎምኒ በለና። ኣብ ቀጻሊ ክፍትሽዎ ቅዝዝ በልና። ብተመሳሳሊ ቃንዛ ዳግማይ ክሓልፍ ዝኽእል ኮይኑ ኣይተሰማዓንን። እግዚኣብሄር ግዲ ካልኣይ ግዜ ኣብቲ ቃንዛ እቲ ክንኣቱ ኣይሓድገናን ይኸውን? መዓስ ከም ዝመጹ ዝፈልጥ የለን። ኣብ ዝኾነ እዋን ክመጹ ይኽእሉ እዮም። እንተረኺቦምኽን ተለኻኺምና ምጥፋእና እዩ። እተን ኣብ ኣጋ ምኻዱ ዝበለና ቃላት ክሓስብ ምልእቲ ለይቲ ቀም ከየበልኩ ሓደርኩ። ፓስተር ሙሩንዚ ንምሸቱ ሕማቕ ዜና ሒዙ ተመልሰ። ኣብ ገጹ ድማ ራዕዲ ይንበብ ነበረ። ሓደ ዓርከይ ከም ዘዕለለኒ፣ መራሒ ናይቶም ቀተልቲ በፈታትሽኦም ከም ዘይተሓጎሰ፣ ቅድሚ ገለ መዓልታት ኣብቲ ገዛ ቱትሲ ተራእዮም ምንባሮም፣ ስለዚ ካልኦት ንፉዓት ፈተሽቲ ክሰድድ ከም ዝፈከረን እዩ ነጊሩኒ። ኣብራኸይ ረሸሽ በለኒ። ሕጅስ ይኣክል ድማ በልኩ። ጎይታ ናባና ገጽካ ምርሓዮም እሞ ገላግለና። እንታይ በዲልናካ ኢኻ ተሳቕየና? ንምንታይ እዩ እዚ ኩሉ ሰቖቓ? ለመንኩ። ከመይ ኢልና ኢና ንሕቦ? እዚ ዓቢ ገዛ ሕጂ ከም ሓንቲ ንእሽቶ መቕተሊት ቦታ ኮይኑ ክስምዓኒ ጀመረ። ሓንቲ መህደሚት ቦታ ጥራይ ከኣ ኣብ ኣእምሮይ መጸትለይ። መንግስተ ሰማይ። ኦ ጎይታ፣ በጃኻ ይኣኽለኒ። ኢደይ ሂበ። ዝኾነ ክቃለሰሉ ዝኽእል ሓይሊ ይተረፈንን። ሓይልኻ ሃበኒ። ካብዞም ከቢቦምኒ ዘለዉ ሰይጣውንቲ ኣድሕነኒ። ደጊምካ ኣዒንቶም ዓምተለይ። ኣዒንተይ ከፊተ ቀኒዐ እንተጠመትኩ፣ ፓስተር ገና ጠጠው ኢሉ ነይሩ። ሓደ ንጹር ሓሳብ ከኣ መጸለይ። ሓንቲ ሓሳብ ኣላትኒ ፓስተር፣ በልክዎ ቅልጥፍ ቅልጥፍ እናበልኩ። ኣርማድዮኻ ጌርካ እባ ነዚ ማዕጾ ሸፍኖ። በጃኻ፣ እቲ ማዕጾ እንተዘይርእዮሞ ክረኽቡና ኣይክእሉን እዮም፣ በልክዎ። ፓስተር ሙሩንዚ ንቑሩብ እዋን ክሓስብ ድሕሪ ምጽናሕ፣ ኣይፋሉን፣ ዝቕይሮ ነገር የብሉን። እንተ ደሊኽስ መሊሱ እዩ ዝብእስ። ኣርማድዮ መከላኸሊ ከም ዝተጠቐምና እንተፈሊጦም ቁጥዕኦም መሊሱ ክብእስ እዩ። በጃኻ ፓስተር፣ በጃኻ ስምዓኒ በልክዎ። እታ ኣርማድዮ ኣብኣ እንተኾይና ክርእዩና ከም ዘይክእሉ ርግጸኛ ነበርኩ። ፓስተር ግን ካብታ ዝበላ ሓሳብ ምንቕ ምባል ኣበየ። ስለዚ ሓደ ብህይወተይ ምሉእ ገይረዮ ዘይፈልጥ ነገር ክገብር ነይሩኒ። ኣብ እግሩ ተደፊአ ኸኣ፣ በጃኻ ተለመን፣ ስለ እዝግሄር በጃኻ ተለመን። እታ ኣርማድዮ ብኣ እንተዘይጌርካያ ኣብዛ ካልኣይቲ ተፍትሽ ብዘይ ጸገም ክረኽቡና እዮም። ቁጥዕኦም መሊሱ ክገድድ እዩ ዝበልካዮ ኸኣ ክንዲ ዝተቖጥዑ እንተተቖጥዑ ልዕሊ ሓደ ግዜ ክቐትሉና ኣይክእሉን እዮም እሞ ኣይትጨነቐሉ። በጃኻ ዓስብኻ ካብ ኣምላኽ ክትረኽቦ ኢኻ። እቲ ተንበርኪኸ ምልማነይ ድዩ ወላ ድምፀይ ከይስማዕ እዩ ተሰኪፉ? ሕራይ ሕራይ፣ ድምፅኺ ትሒትኪ ተዛረቢ ኢማኩሊ። ዝጠቅም እኳ ኣይመስለንን፣ ግን ሕጂኡ ክገብሮ እየ። ንደገ ድሕሪ ምውፅኡ ቁሩብ ሸተት ሸተት ዝብል ድምፂ ኣርማድዮ ሰማዕና። እተን ምሳይ ዝነበራ ኸኣ ቀስ ኢለን፣ "ከመይ ጌርኪ ደኣ ሓሲብክዮ? ጽቡቕ ሓሳብ እዩ" በላኒ። እታ ኣርማድዮ ቅድሚ ሽዑ ርእየያ ኣይፈልጥን እየ። እታ ኣርማድዮ ጌርካ ምዕጻው ትብል ሓሳብ ግን ምስ ጸለኹ ዝመጸትለይ እያ። ብሕጽር ዝበለ እግዚኣብሔር እዩ መሊሱለይ።